ሰላም ጥዕና በለይ ዝኸበርኩም ተኸታተልቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜና እንሆ። ፋሽስቲ ኣብይ ኣሕመድ ኣብዚ ቅንያት ኣብ ልዕሊ ሰላማውያን ተጋሩ ዝጀመሮም ዳግማይ ወፍሪ ማእሰርቲ ሕዚ እውን ኣጠናኺሩ ከም ዝቐጸለሉ ተገሊጹ። ኣብ ከተማታት ኣዲስ ኣበባን ድሬዳዋን ጥራሕ ብኣማኢት ዝቑጸሩ ወነንቲ ሆቴላት፣ ነጋዶን ሰራሕተኛታት ዓለም ለኸ ትካላትን ዝኾኑ ተጋሩ ከም ዝተኣሰሩ ሮይተርስ ጸብጺቡ ኣሎ። እቲ መንግስቲ ፋሽስቲ ኣብይ ኣሕመድ ከካይዶ ዝቐነየ ምዕሻግ ትካላት ተወለድቲ ትግራይ እውን ከም ዝቐጸለን ኣብ ዝተፈላለዩ ከባብታት ኣዲስ ኣበባ ብተጋሩ ዝውነኑ ኣብያተ ምግቢ፣ ባራት፣ መሸጢ ቡንን ኮፊ ሃውስን ተዓሽጎም ከም ዝረኣየን ጋዜጠኛ ሮይተርስ ሓቢሩ ኣሎ። ኣብ ኣዲስ ኣበባ ዝነብር ሓደ ትግራዋይ ናይ ቤተሰቡ ቤት ምግቢ ከም ዝተዓጸወን ወዲ 80 ዓመት ወላዲኡ ምስ 25 ሰራሕተኛታት እቲ ትካል ከም ዝተኣሰሩን ገሊጹ ኣሎ። ንጉስ መሓሪ ዝተባህለ ኣብ ጎደናታት ዝሽቅጥ ትግራዋይ ምስ ካልኦት 76 ተጋሩ ፖሊስ ብበትሪ እናቐጥቀጠ ናብ ወተሃደራዊ መዓስከር ወሲዱ ከም ዝኣሰሮም እንትሕብር፣ ካልእቲ ትግራወይቲ ድማ ፖሊስ ካብ ገዝኣ ኣሲሮም ኣብ ቃሊቲ ናብ ዝርከብ መዓስከር ከም ዝወሰድዋን ደሓር ግና 3000 ብር ክፈሊ ተባሂላ ነቲ ገንዘብ ምስ ከፈለት ከም ዝተፈትሐትን ገሊጻ ኣላ። ተስፋይ በርሀ ዝተባህሉ ጠበቓ ንሶም ዝፈልጥዎም 109 ወገናት ኣብ ከተማታት ኣዲስ ኣበባን ድሬዳዋን ከም ዝተኣሰሩ፣ ናብ ቤት ፍርዲ ከም ዘይቀረቡን ስድርኦም ክርእይዎም እውን ከም ዘይተፈቐደሎምን ምስ ገለጹ፣ እዚ ብኣልማሚት ይፍጸም ዘሎ ማእሰርቲ ተጋሩ ሰራዊት ትግራይ ንከተማ መቐለ ድሕሪ ምቁጽጻሩ ተጋዲዱ ከም ዝቐጸለ ተዛሪቦም ኣለዉ። ኣብ ትግራይ ዋጋ ምግቢ ከም ዝወሰኸን ህዝቢ ግና ዘስደምም ሓልየትን ምድግጋፍን የርኢ ከም ዘሎ ተገሊጹ። ፋሽስቲ ኣብይ ኣሕመድ ናብ ትግራይ ዘምርሑ መንገድታትን መስመራት ንግድን ስለ ዝዓጸዎም ኣብ ትግራይ ዋጋ ምግቢ ኣዕርዩ ከም ዝወሰኸን ዓለም ለኸ ኮሚቴ ቀይሕ መስቀል ሓቢሩ ኣሎ። ብተወሳኺ ፋሽስቲ ኣብይ ኣብ ትግራይ ግልጋሎት ባንኪ ክቋረጽ ስለ ዝገበረ ሕጽረት ገንዘብ ከም ዘጋጠመን ሰባት ድማ ዝደልይዎም ሸቐጣት ንምግዛእ ከም ዝተጸገሙን እቲ ኮሚቴ ኣፍሊጡ ኣሎ። ፋብሪካታት ከም ዝዓነውን ብዙሓት ትካላት ድማ ከም ዝተዓጸውን ዝሓበረ ዓለም ለኸ ኮሚቴ ቀይሕ መስቀል፣ ብፍላይ ዘፈር ጥዕና ትግራይ ከቢድ ዕንወት ከም ዝወረዶን ሕጽረት ሸቐጣትን ግልጋሎትን ከም ዘሎ ኣመልኪቱ ኣሎ። ይኹን እምበር እቲ ህዝቢ ነንባዕሉ እናተሓጋገዘን እናተሓላለየን ነቲ ጸገም ንምስጋር የርእዮ ዘሎ ጥንካረ ዘስደምም ከም ዝኾነ እቲ ኮሚቴ ገሊጹ ኣሎ። ሓላፊ ዓለም ለኸ ኮሚቴ ቀይሕ መስቀል ኣብ ኢትዮጵያ ኒኮላስ ቮን ኣርክስ፣ እዞም ህዝቢ ኣብዚ ፈታኒ እዋን ኣዝዩ ዘገርም ጥንካረ፣ ነንባዕሎም ድማ ሕውነትን ምትሕልላይን እዮም ዘርእዩ ዘለዉ። ኮይኑ ግና እቲ ዝዓቆርዎ እናተወድኦም ስለ ዝኾነ፣ ሕዚ ንቡር ንግዳዊ ምንቅስቓስ ክጅምርን ቀረባት ድማ ክማልአሎምን ይግባእ ኢሎም ኣለዉ። ኣብ ዝባንና ዓብዪ ተፅዕኖ እዩ ነይሩ። ሕዚ ግን ካብ መጠን ንላዕሊ ደስ ኢልና፣ ብጣዕሚ ፀሓይ በሪቑና ክንብል ንኽእል ኢና። ሓንቲ እንኮ ህይወቶም ንሳ ክኸፍሉ ንበረኻ ከይዶም እሞ፣ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ እዩ ተሓጒስና። ክርስትናይ ትማሊ እዩ ነይሩ። ትወደይለ ዓወት ኢለዮ። ኣብ ትግራይና ክልተ ሰለስተ ግዜ ስዒርናዮም፣ ቀጻሊ ክንስዕሮም ኢና። ኩሉ ግዜ ከዓ ትግራዋይነት እናተኹልዕ እዩ ክነብር። ናይ ቁፅሪ ልዕልነት፣ ናይ ተኹሲ ልዕልነት ዝነበሮ ፀላኢ እዩ ክንድምስስ ኢልና ተበጊስና። እሱ ኣይኮነን ሃዲሙ ሰራዊት ተዋጊኡ ስዒርዎ፣ ብጅግንነቱ በሊፁ። እዞም ዝጨፍጨፉና ከም ወታደር እዮም። እቲ ሓይሎም ተዘይደምሲስናዮም ሓራ ከም ዘይንወፅእ ስለ ዝፈልጥ ምስ ህልኹ ኢድ ንምሃብ እውን እኮ ኢኹም ዕድል ዘይትህቡ እዮም ዝብሉ እቶም ወታደራት። ኢድ ንክተውፅኡ። በጢሱ፣ በጢሱ ይሓድጎም። ኢድ። እሳቶም ናይ ኣቦኦም ይገብሩ፣ ኣንሕና ኸኣ ናይ ኣቦና ንገብር። ስረ ናይ ወለድና እዩ። ተኣምር ሰራሕቲ እዮም እቶም ደቅና። ጽብቕቲ ትግራይ ክትኮን እዩ ዝድሊ። ትግራይ ስዒራ፣ ትግራይ ትዕወት፣ ትስዕር እውን እስካዕ መጨረሻ። ፋሽስቲ ኣብይ ኣሕመድ ሰብኣዊ ሓገዝ ናብ ትግራይ ከይኣቱ ክፈጥሮ ዝጸንሐ ዓንቀፍቀፋት ከም ዝቐጸለሉ ተፈሊጡ ኣሎ። ህዝቢ ትግራይ ብጥሜትን ጥይትን ከጽንት ምስ ውልቀ መላኺ ኢሳያስ ኣፈወርቅን ሓይልታት ትምክሕቲ ክልል ኣምሓራን ኢድን ጓንትን ኮይኑ ይሰርሕ ዘሎ ፋሽስቲ ኣብይ ኣሕመድ ሰብኣዊ ሓገዝ ንምብጻሕ ናብ ትግራይ ዝግበሩ በረራታት ፈቒደ እየ እናበለ ብተግባር ግና ነቶም ኣብ ሕሱም ጥሜት ዝርከቡ ወገናትና ንምድሓን ናብ ትግራይ ብነፋሪት ረድኤት ከይኣቱ ዕንቅፋታት ይፈጥር ከም ዘሎ ኤሪትሪያ ሃብ ሓቢሩ ኣሎ። ሕብረት ኣውሮፓ ቅድሚ ሒደት መዓልትታት ብጥሜት ይሳቐዩ ንዘለዉ ብኣማኢት ኣሽሓት ዝቑጸሩ ተጋሩ ህይወት ንምድሓን ናብ ትግራይ ብነፋሪት ረድኤት ከም ዘመላልስ ድሕሪ ምሕባሩ፣ ፋሽስቲ ኣብይ ግና ትማሊ ሰብኣዊ ሓገዝ ዝጸዓና ነፈርቲ ብቐጥታ ናብ ትግራይ ክኣትዋ ኣይፈቅድን ኢሉ ኣሎ። እዚ ተግባር ኣካል እቲ ፋሽስቲ ኣብይ ንዝሓለፉ ኣዋርሕ ሰብኣዊ ሓገዝ ናብ ትግራይ ከይኣቱ ክፈጥሮ ዝጸንሐ ዓንቀፍቀፋትን ህዝብና ብጥሜት ንምውዳእ ምስ መላፍንቱ ሓይልታት ተዋዲዱ ይገብሮ ዘሎ ምጽናት ዓሌትን ከም ዝኾነ ተንተንቲ ፖለቲካ ቀርኒ ኣፍሪካ ይሕብሩ ኣለዉ። ሓላፊ ጉዳያት ወጻእን ፖሊሲ ድሕንነትን ሕብረት ኣውሮፓ ጆሴፍ ቦረል ኣብዚ ሕዚ እዋን ትግራይ ካብ ሙሉእ ዓለም ከም ዝተቆራረጸት ምስ ገለጹ፣ እቲ ሕብረት ናብ ትግራይ ዝኣቱ ሰብኣዊ ሓገዝ ንኽውስኽ ከም ዝተለመን ኣባል ሃገራት እቲ ሕብረት ድማ ኣብ ልዕሊ መንግስቲ ፋሽስቲ ኣብይ ማዕቐብ ንኸንብራ ከም ዘገንዘቡን ይዝከር። ክቡር ዝባና ኮረቻ ዘይስቀሎ ድሙቕ እዩ ታሪኽና፣ ድሙቕ እዩ ሕብረና ዘይሃስስ በጸሎሎ። ሃለዋትናን ድሕንነትናን ብቕልጽምና። ፈጸምና ዘይጠወ ዘይጥወ ብሓይሊ መንገዲ እንትዕቅብ ኣነሰግሮ ብብልሓት ነሰግሮ ብዓቕሊ። ኣብ ትግራይ ብሰንኪ ይካየድ ዘሎ ኲናት ኣሜሪካ ክትህቦ ተሓሲቡ ዝነበረ ፍርቂ ቢልዮን ዶላር ልቓሕ ክስረዝ ከም ዝኽእል ተሓቢሩ። ብሳፋሪኮም ዝምራሕ ጉጅለ ኢንቨስትመንት ቅድሚ ሒደት ኣዋርሕ ኣብ ኢትዮጵያ ኣብ ዘፈር ቴሌኮም ንምውፋር ጨረታ ከም ዝሰዓረን ስራሕ ንምጅማር ድማ ካብ ሓደ ትካል ኣሜሪካ ፍርቂ ቢልዮን ዶላር ልቓሕ ከም ዝረኸበን ክግለጽ ዋላ እንተጸንሐ፣ እቲ ከለቅሕ እዩ ተባሂሉ ዝነበረ DFC ዝተባህለ ትካል ግና ነቲ ገንዘብ ከም ዘይህብ ኣፋፍኖት ኣርእዩ ኣሎ። እቲ ኣሜሪካዊ ትካል ኣብዚ ሕዚ እዋን ኣብ ትግራይ ምስ ዘሎ ኲናትን ኣብ ልዕሊ ሰላማውያን ሰባት ዝተፈጸመ ጥቕዓታትን ብዝተዛመደ እቲ ልቓሕ ዝስረዘሉ ዕድል ሰፊሕ ከም ዝኾነ ቢዝነስ ዴይሊ ኣፍሪካ ጸብጺቡ ኣሎ። ፋሽስቲ ኣብይ ኣሕመድን መላፍንቱ ሓይልታትን ኣብ ትግራይ ኣብ ልዕሊ ሰላማውያን ሰባት ብሰንኪ ዝፈጸምዎ ጃምላዊ ቅትለታት፣ ጾታዊ መጥቃዕትን ጥሕሰት ሰብኣዊ መሰላትን መንግስቲ ኣሜሪካ ንኢትዮጵያ ክህቦ ዝጸንሐ ፋይናንሳዊ ሓገዝ ከም ዘቋረጸን ካልኦት ለገስቲ ሃገራት እውን ነቲ ፋሽስታዊ ስርዓት ክገብርኦ ዝጸንሓ ገንዘባዊ ሓገዝ ጠጠው ከም ዘበላን እቲ ዜና ኣዘኻኺሩ። እምበኣርከስ ዝኸበርኩም ተመልከትና፣ ንሎሚ ዘዳለናልኩም ዜናታት ነዚኦም ይመስሉ ነይሮም። ኣብ ካልኦት ተመሳሰልቲ ዛዕባታት መሊስና ክንጋነ ኢና። ክሳብ ሽዑ ሰላም። ሃለዋትናን ድሕንነትናን ብቕልጽምና። ትግራይ ትስዕር። Thank you.